ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 22 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ። ብቐንዲ ነጥብታቱ ክፍልም። ብምኽንያት ዝኽሪ ህልቂት ኣስመራን ከባቢኣን ዝተዳለወ ስእላዊ ምርኢት ተኸፊቱ። ፖሊስ ዞባ ማእከል ምስ ማሕበር ወነንቲ ታክሲ ርክብ ኣካይዱ። ኣብ ዙር ሩዋንዳ ትሳተፍ ሃገራዊት ጋንታ ኤርትራ ኪጋሊ ኣትያ። ተቐናቐንቲ ወገናት ሪፓብሊክ ደቡብ ሱዳን መንግስቲ ሃገራዊ ሓድነት ከቑሙ ተሰማሚዖም። ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ምጉዳል ግጭት ግብራዊ ኮይኑ። ውድብ ጥዕና ዓለም መጠን መልከፍቲ ቫይረስ ኮሮና እናዘየደ ይመጽእ ምህላዉ ሓቢሩ። ዝርዝር ዜና። መደባት መበል 45 ዓመት ዝኽሪ ህልቂት ኣስመራን ከባቢኣን ዓሚቕ ዝኽሪ ንንጹር ራእይ ብዝብል ቴማ ብ19 ለካቲት ኣብ ወክድባ ብወግዒ ከም ዝተጀመረ ዝዝከር እዩ። ከም ኣካል ናይዚ ትማሊ ኣብ ኣስመራ ስእላዊ ምርኢት ተኸፊቱ ኣሎ። ወኪል ኤሪና ቢንያም ፍስሓጽዮን ዘዳለዎ ትሕዝቶ ሊድያ ተኽለማርያም። ብምኽንያት ዝኽሪ መበል 45 ዓመት ህልቂት ኣስመራን ከባቢኣን ዝተዳለወ ስእላዊ ምርኢት ብ20 ለካቲት ብኣካየዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ተኸፊቱ። እቲ ኣብ ኣስመራ ከባቢ ህንጻ ምምሕዳር ዞባ ማእከል ዝተኸፍተ ስእላዊ ምርኢት፣ ገዛእቲ ሓይልታት ኣብ ልዕሊ ንጹህ ህዝቢ ኣስመራን ከባቢኣን ንዝፈጸምዎ ዘስካሕክሕ ግፍዕታት ዘንጸባርቕ ኮይኑ፣ ኣብ ከባቢታት ገጀረት፣ ዝባን ስንቀይ፣ ከባቢታት ባር ትብለጽን ባር ኣማኑኤልን ንዝተቐትሉ ዜጋታት ዝውክል ናይ ቅብኣን ፎቶግራፍን ስእልታት ዘጠቓለለ እዩ። እቲ ስእላዊ ምርኢት ክሳብ ቀዳም 22 ለካቲት ንህዝቢ ክፉት ኮይኑ ክጸንሕ እዩ። እዚ ከምዚ ኢሉ እንከሎ፣ ንግዳያት ናይቲ ኣብ 1975 1976 ብዓረርን ሳንጃን መግዛእታዊ ስርዓት ደርግ ዝተቐዝፉ ዜጋታት ንምዝካር፣ ብ19ን 20ን ለካቲት ኣብ ዓዲ ባኾኻይ ንኡስ ዞባ ጋላ ነፍሒ፣ ንኡስ ዞባ ገጀረትን ከባቢ ማርካቶ ኣስመራን ሽምዓ ተወሊዑን ኣስማት ግዳያት ተነቢቡን። ከም ኣካል ናይዚ ካብ 19 ክሳብ 22 ለካቲት ዝቕጽል ዘሎ መደባት ዝኽሪ፣ ኣብ ዞባ ማእከል ንኣስታት 25,000 ተማሃሮ 36 ናይ ማእከላይን ካልኣይን ደረጃ ኣብያተ ትምህርቲ ሰሚናራት ተዋሂቡ። ኣብቲ ኣብ ኣስመራን ከባቢኣን ዝተፈጸመ ግፍዕታት ዝተገልጸሉ ሰሚናራት፣ ዕላማ ናይቲ ዝካየድ ዘሎ መደባት ዝኽሪ ካብቲ ዝሓለፈ ትምህርቲ ተቐሲሙ ንቕሓት ንምፍጣርን ተረከብቲ ወለዶታት ንስለ ናጽነት ኤርትራ ዝተኸፍለ መስዋእቲ ንኽፈልጡን ምዃኑ በሪሁ። መደባት ዝኽሪ መበል 45 ዓመት ዝኽሪ ህልቂት ኣስመራን ከባቢኣን ዓሚቕ ዝኽሪ ንንጹር ራእይ ብዝብል ቴማ ክሳብ ጽባሕ 22 ለካቲት ክቕጽል እዩ። ፖሊስ ዞባ ዓንሰባ ኣብ ንኡስ ዞባታት ከረን፣ ሓጋዝን ሓመልማሎን ንዝነጥፉ ሰራሕተኛታት ዝተፈላለያ ትካላት ኣብ ምክልኻል ገበንን ምርግጋጽ ጽሬት ትካላትን ዘተኮረ ኣስተምህሮታት ይህብ ኣሎ። እቲ ካብ 18 ክሳብ 21 ለካቲት ብኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ዝተዋህበ መግለጺ፣ ኣብ ኣተሓሕዛ፣ ኣተዓቓቕባን ኣጠቓቕማን ገንዘብን ንብረትን፣ ጽፈት ኣተሓሕዛ ማላዊ ሰነዳትን ጽልኡ ኣብ ስሉጥነት ስራሕን፣ ከምኡውን ኣብ መስርሕ ምቅይያር ስራሕ ክግበር ኣብ ዘለዎ ምርኻብ ሰነዳትን ጥንቃቐን ዘተኮረ እዩ። ኣብቲ ኣመሓደርቲ ከባቢታት፣ ኣካየድቲ ስራሕ፣ ከምኡውን ሓለፍቲ ምምሕዳርን ፋይናንስን ዝርከብዎም ዝተሳተፍዎ ኣስተምህሮ፣ ዝፍጸሙ ገበናትን በደላትን ብዓይኒ ሕጊ ክረኣዩ፣ ሳዕቤናቶም ንምክልኻል ድማ ከሎ ጌና ብንቕሓትን ትኩርነትን ክስርሓሉ መዘኻኸሪ ቀሪቡ። እዚ ከምዚ ኢሉ እንከሎ፣ ኣብ 2019 ብደረጃ ዞባ 1873 ገበናትን በደላትን ከም ዝተመዝገበ፣ ብዘጋጠሙ 234 ሓደጋታት ትራፊክ ድማ ትንፋስ ኣርባዕተ ሰባት ከም ዝሓለፈን 184 ከም ዝቖሰሉን ጸብጻባት ፖሊስ ትራፊክ የነጽሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ ኣብ ዘመሓላለፎ መልእኽቲ፣ ነፍሲ ወከፍ ሰራሕተኛ ኣብ ሰነዳትን ገንዘብን ጥንቁቕ ኣተሓሕዛ ከዘውትር፣ ሰነዳት ብስነ-ፍልጠታዊ ኣገባብ ክተሓዙ፣ ናይ ኣታዊታትን ወጻኢታትን ቅብሊታት ድማ ንጹርነት ክህልዎ ኣተሓሳሲቡ። ተሳተፍቲ ብግዲኦም፣ ምስ ክብርታትን ባህልን ሕብረተሰብና ዘይሳነዩ ተርእዮታት ኣብ ዝኽሰቱሉን ቅልጡፍ ሓበሬታ ኣብ ዝመሓላለፈሉን ብዝምልከቶም ኣካላት ህጹጽ መልሰ ግብሪ ክውሰድ፣ ከምኡውን ንቕሓት ህዝቢ ዘበርኽ ኣስተምህሮታትን ጎስጓሳትን ቀጻልነት ክህልዎ ኣዘኻኺሮም። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቕ ብ21 ለካቲት ምስ ልዕሊ 800 ዋናታትን መራሕትን ታክሲ ርክብ ኣካይዱ። ዕላማ እቲ ርክብ ብግዜ ቀትርን ለይትን ኣብ ንጡፍ ምንቅስቓስ ዝርከቡ ብምዃኖም ዝምድና ፖሊስን መራሕቲ ታክስን ብምድልዳል ኣብ ምክልኻል ገበንን ሓደጋን ተረኦም ከዕዝዙ ምዃኑ ህዝባዊ ርክባት ፖሊስ ኤርትራ ሓቢሩ። ኮሎኔል በየነ ኢሳቕ ኣብ ዝሃቦ መግለጺ፣ ኣብ 2019 ልዕሊ 2100 ገበናትን 3945 በደላትን ከም ዝተመዝገበ፣ ነዚ ኣሃዝ እዚ ናብ ዝተሓተ ደረጃ ንምውራድ ድማ ፖሊስ ኣብ ቀጻሊ ስራሕ እኳ እንተሎ፣ ተሳትፎ ሕብረተሰብ ክዓዝዝ ግን ኣዘኻኺሩ። ንትራፊካዊ ሓደጋታት ብዝምልከት ኮሎኔል በየነ ብዘጋጠሙ 2574 ሓደጋታት ህይወት 37 ሰብ ከም ዝተቐዝፈ፣ ልዕሊ 23 ሚልዮን ናቕፋ ዝግመት ዕንወት ድማ ኣብ ንብረት ከም ዝወረደ ኣብሪሁ። ጠንቂ ናይቶም ዘጋጠሙ ሓደጋታት ተሽከርከርቲ ብዙሓት እኳ እንተኾኑ፣ ሸለልትነት መራሕቲ መካይን ግን እቲ ቀንዲ ምንባሩ ገሊጹ። ኣብ ታክሲ ንዝተረኽበ ንብረት ይኹን ገንዘብ ንፖሊስ ምርካብ ክተባባዕ ዝግብኦ ሕልናዊ ስራሕ ምዃኑ ዝጠቐሰ ኣዛዚ ፖሊስ ዞባ ማእከል፣ ኣባላት ማሕበር ታክሲ ነዚ ጭዋ ባህሊ ኣብ ምዕቃብ ንዝወስድዎ ዘለዉ ስጉምቲ ብምምስጋን፣ ብኸምዚ ኣገባብ ዝተረኽበ ገንዘብን ንብረትን ንምርካብ ኣብ ካልኣይ መደበር ፖሊስ ቦታ ተዋዲዱ ከም ዘሎ ኣፍሊጡ። ብኣህጉራዊ ማሕበር ቅድድም ብሽክለታ ናይ 2.1 ደረጃ ኣብ ዘለዎ ውድድር ብሽክለታ ዙር ሩዋንዳ 2020 ንምስታፍ ከተማ ኪጋሊ ዝኣተወት ሃገራዊት ጋንታ ቅድድም ብሽክለታ ኤርትራ፣ ጽባሕ ሰንበት 23 ለካቲት ናይ ቀዳማይ መድረኽ ውድድር ከተካይድ እያ። ብሓሙስ 20 ለካቲት ናብ ሩዋንዳ ዘቕንዐት ንተቐዳደምቲ ሲራክ ተስፎም፣ ሄኖክ ሙሉብርሃን፣ ያዕቆብ ደበሳይ፣ ዳዊት የማነን ናትናኤል ተስፋጽዮንን ዝሓቖፈት ሃገራዊት ጋንታ ኤርትራ፣ ድሮ ትማሊ ዓርቢ ፎኪስ ልምምድ ከም ዘካየደት ክፍለጥ ተኻኢሉ ኣሎ። ብዘይካዚ ተቐዳደምቲ መትከል ኢዮብ፣ መኽሰብ ደበሳይን ቢንያም ግርማይን ምስ ክለባቶም ተሰሊፎም ኣብ ዙር ሩዋንዳ 2020 ዝሳተፉ ኤርትራውያን ተቐዳደምቲ እዮም። ኣብዚ 16 ሃገራውያን ጋንታታትን ፕሮፌሽናል ክለባትን ዝሳተፍኦ ውድድር፣ ኤርትራ ኣብ ዙር ጋቦን ብዘመዝገበቶ ናይ ቀረባ ኣንጸባራቒ ዓወት ተጠማቲት ኮይና ከም ዘላ ምስታ ሃገራዊት ጋንታ ዝተጓዕዘ ጋዜጠኛ ኤርምያስ ገብረልኡል ንኤሪና ሓቢሩ። ብሓፈሻ 889 ኪሎ ሜተር ዝሽፍን ዙር ሩዋንዳ 2020 ጽባሕ ሰንበት ካብ ኪጋሊ ተበጊሱ ኣብ ኣሬና ብዝፍጸም ናይ 114.4 ኪሎ ሜተር ውድድር መጋረጅኡ ክቕንጥጥ እዩ። ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ኢና ክንምለስ፣ ምሳና ጽንሑ። መንግስቲ ቻይና ብዝወሰዶ ተሪርን ዝተዋሃደን ስጉምታት መጠን ለብዒ ናይቲ ኮቪድ-19 ዝብል ስም ተዋሂብዎ ዘሎ ዓሌት ቫይረስ ኮሮና ኣብታ ሃገር ካብ መዓልቲ ናብ መዓልቲ እናነከየ ይመጽእ ከም ዘሎ ኣብ ዝግለጸሉ ዘሎ እዋን፣ ውድብ ጥዕና ዓለም ኣብ ዘውጽኦ መግለጺ ግን መጠን መልከፍቲ ናይቲ ቫይረስ ካብ ቻይና ወጻኢ እናዛየደ ይመጽእ ከም ዘሎ ኣጠንቂቖም። እቲ ውድብ ብ22 ለካቲት ኣብ ዘውጽኦ መግለጺ፣ ምስቲ ኣብ ቻይና ዝተኸስተ ለበዳ ናይቲ ቫይረስ ምትእስሳር ዘይብሉ ለብዒ እቲ ቫይረስ ብኣሰካፊ ደረጃ እናዛየደ ይመጽእ ከም ዘሎ ብምሕባር፣ እዚ ንምቁጽጻር ክካየድ ንዝጸንሐ ጻዕሪ ኣብ ምልክት ሕቶ ኣእትይዎ ምህላዉ ኣረዲኡ። ብመሰረት ጸብጻባት ውድብ ጥዕና ዓለም፣ ካብ ቻይና ወጻኢ ኣብ 26 ሃገራት ልዕሊ 1200 ዝተረጋገጸ መልከፍቲ ናይቲ ቫይረስ ክምዝገብ እንከሎ፣ ብውሕዱ ሸሞንተ ሰባት ከም ዝሞቱ ይግለጽ። ደቡብ ኮርያ እታ ዝበዝሐ መልከፍቲ ናይቲ ቫይረስ ካብ ቻይና ወጻኢ ዝተመዝገበላ ምዃና ዝሓበረት ውድብ፣ ኣብታ ሃገር ከም ዝተለኽፉ ዝተረጋገጹ 346 ሰባት ከም ዘለዉ ኣነጺሩ። ዛጊት ኣብ ቻይና ጥራይ ብመልከፍቲ ናይቲ ቫይረስ 2345 ሰባት ክሞቱ እንከለዉ፣ 76,288 ድማ ተለኺፎም ኣብ ውሸባ ከም ዝርከቡ ጸብጻባት ጥዕና እታ ሃገር ይሕብሩ። ተቓወምቲ ወገናት ሊብያ ስምምዕ ምቁራጽ ተኹሲ ክፍርሙ እንተኾይኖም፣ ቱርኪ ሰራዊታ ክትስሕብ ዝብል ቅድመ ኩነት ኣቕሪቦም። ኣዛዚ እቶም ተቓወምቲ ሓይልታት ዝኾነ ጀነራል ኸሊፋ ሓፍታር ብ21 ለካቲት ኣብ ዝሃቦ መግለጺ፣ ህላወ ሰራዊት ቱርኪ ቀንዲ ጠንቂ ምድንጓይ ትግባረ ስምምዕ ምቁራጽ ተኹሲ ኮይኑ ከም ዘሎ ብምሕባር፣ እቲ ሰራዊት ኣብ ዝሓጸረ እዋን ክወጽእ ጸዊዑ። ቱርኪ ነዚ ናይ ተቓወምቲ ወገናት ጻውዒት ብዝምልከት ዛጊት ዝሃበቶ ምላሽ የለን። ንሰራዊት መንግስቲ ሊብያ ንምሕጋዝ ብዝብል ምኽንያት ቱርኪ ኣብ ዝሓለፈ ቀረባ ኣዋርሕ ሰራዊታ ከም ዝለኣኸት ኣይርሳዕን። መንግስቲ ቱርኪ እቲ ወተሃደራዊ ተልእኾ ኣብቲ ከባቢ ንዘሎ ረብሓታት ሃገሩ ንምሕላው ኣገዳሲ ምዃኑ ይገልጽ ብምህላዉ፣ ነቲ ጻውዒት ብእወታ ክቕበሎ ከም ዘይክእል ይእመት። ኣብዚ እዋን እዚ ኩነታት ሊብያ ብሓፈሻ፣ ኩነታት ከተማ ትሪፖሊን ከባቢኣን ድማ ብፍላይ እናኸረረ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ወከልቲ መንግስቲ ሊብያን ተቓወምቲ ወገናትን ኣብ መንጎኦም ዝካየድ ዘሎ ውግእ ብሰላም ንምዕራፍ ዝዓለመ ዝርርብ ጀሚሮም እኳ እንተለዉ፣ ዛጊት ዝጥቀስ ውጽኢት ከም ዘይተረኽበ ይፍለጥ። ጀርመንን ፈረንሳን ብጉዳይ ሶርያ ምስ ሩስያን ቱርክን ክዝትያ ጻውዒት ኣቕሪበን። መራሕቲ ክልቲአን ሃገራት ብ22 ለካቲት ምስ ፕሬዚደንት ቭላድሚር ፑቲን ኣብ ዘካየድዎ ናይ ቴሌፎን ዝርርብ፣ ንሶርያውያን ንምርዳእ ወተሃደራዊ ቅልውላው እታ ሃገር ቅልጡፍ ሰላማዊ ፍታሕ ክረክብ ከም ዝግብኦ ተሓሳሲቦም። እቲ ጻውዒት ብወገን ሩስያ ተቐባልነት ክረክብ እንከሎ፣ ቱርኪ ነቲ ጠለብ ኣመልኪታ ብዛዕባ ዝሃበቶ ምላሽ ዝገልጽ ሓበሬታ ግን ዛጊት የለን። እቲ ርክብ ተግባራዊ እንተኾይኑ፣ ንዲፕሎማስያዊ ጻዕርታት ሶርያ ንቕድሚት ክደፍኦ ከም ዝኽእል ይእመት። ኣቐዲመን ኣብ ጉዳይ ሶርያ ሓሙሽተ ግዜ ስሉሳዊ ርክብ ዘካየዳ ሩስያ፣ ቱርክን ኢራንን ተወሳኺ ርክብ ከካይዳ ከም ዝኸኣላ ትማሊ 20 ለካቲት ምእማተን ኣይርሳዕን። ሰለስቲአን ሃገራት ኣብ ወርሒ መስከረም 2019 እውን ኣብ ኣንካራ ርእሰ ከተማ ቱርኪ ተራኺበን ብዛዕባ እቲ ጉዳይ ከም ዝተዘራረባ ይዝከር። ናሚብያ ሰደድ ቀይሕ ስጋ ናብ ኣሜሪካ ዝጀመረት ናይ ፈለማ ኣፍሪቃዊት ሃገር ከም ዝኾነት ተገሊጹ። እዚ ዝሕበር ዘሎ፣ እታ ደቡብ ኣፍሪቃዊት ሃገር ብ19 ለካቲት 250 ኩንታል ስጋ ካብቲ ናብ ፊላደልፊያ ድሕሪ ምልኣኻ እዩ። ናሚብያ ነቲ ሰደድ ንምጅማር ቅድሚ ክልተ ዓመታት ንመርመራ ዝኸውን ቀይሕ ስጋ ናብ ኣሜሪካ ከም ዝለኣኸትን ብቑዕ ኮይኑ ከም ዝተረኽበን ተፈሊጡ። ብመሰረት ሓበሬታ ሰብ መዚ እታ ሃገር፣ ኣብዚ ዓመት እዚ 8600 ኩንታል ቀይሕ ስጋ ናብ ኣሜሪካ ክትልእኽ መደብ ኣሎ። ናሚብያ ኣብ 2025 ነቲ መጠን ሰደድ ናብ 50,000 ኩንታል ክብ ከም ተብሎ እያ ትሕብር ዘላ። እዚ ሓድሽ ንግዳዊ ንጥፈት ኣብ ቁጠባ እታ ሃገር እወታዊ ተራ ከም ዝህልዎ ክኢላታት ዓውዲ ይገልጹ። ናሚብያ ኣብ 2019 ኣስታት 120,000 ኩንታል ስጋ ናብ ኖርወይ፣ ብሪጣንያ፣ ኤውሮጳዊ ሕብረትን ቻይናን ከም ዝለኣኸት ጸብጻባት ይጠቕሱ። ንሎሚ ቀትሪ ዝተዳለወ ናይ ትግርኛ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።